ጽቡቕ። እስከ ሕራይ፣ ካብ ማሰታት ናይ ዓበይቲ፣ ናይ ኣቦታትና፣ ኣያታትና፣ ኣባሓጎታትና ማሰ ኢኻ ተስምዓና ጸኒሕካ። ንስኻ እውን ተማሂርካ ኢኻ ማሰ፣ ኣሰሮም ሒዝካ ከኣ ትኸይድ ኣለኻ እሞ፣ ኣነ ሓንቲ ኣላትካ ጆን ሜራ፣ ከም ዘምጻእካያ ናብዚ እኮ፣ ናብዚ ቃለ መሕተት ክንዳሎ ከለና ኣምጽኣያ ኢለካ ነይረ፣ ከም ዘምጻእካያ፣ ኣምጺእካያ ትኸውን ተስፋ እገብር። ኣብ 2017 ማራቶን ናይ ኣስመራ፣ ብሽም ኣስመራ፣ ነፍሲ ወከፍ ሃገር ነናታ ማራቶን ኣለዋ። እዋ። ለንደን ናታ ማራቶን ኣለዋ፣ ዱባይ ናታ ማራቶን ኣለዋ፣ ነፍሲ ወከፍ ኣዲስ ኣበባ ናታ ማራቶን ኣለዋ። ኣስመራ ከ ናታ ማራቶን ዘይትገብር ዝብል ሓሳብ ቀሪቡ፣ ኣብ ግንቦት ናይ 2017 ሓደ ኣስመራ ማራቶን ዝበሃል ብደረጃ ሃገር ቀጻሊ ብያፍ ተታሒዙ ክኸይድ እማመ ቀሪቡስ ድሮ ተጀሚሩ እቲ ስራሕ። እዋ፣ እዋ፣ እዋ። ሽዑ ደቕረብካያ ማሰ ነይራ ብዛዕባ ስፖርት ከኣ እስከ። ንዓ ዶ ከተስምዓኒ፣ ጆን ሜራ ፍቓደኛ እንተ ደኣ ኮንካ? እወ፣ ሕጂ እቲ ሓንቲ ዕድል ዘይገበርና፣ እቲ ማሰ ባዕልኻ ክትወጾ ከለኻ ብኣፍካ ገለ ይጥዕም። ስምዒታትካ ገለ ኩሉ ነገር። ንሕና ሕጂ ምስቲ ምስ ጽሕፈት ምምጻእ ግዲ ኮይኑ፣ እወ። እቲ ግጥሚ ናብ ግጥሚ ድሂቡ፣ ናብቲ ደረቕ ግጥሚ፣ ኣብ ከምኡ ኢና ድሂብና። ሕጂ ሓደ ሓደ ግዜ ከተንብቦ ከለኻ፣ ኣነ ከም ተምሃርኩ ብዛዕባ ማሰ ገለ መለ የሰክፈኒ እዩ፣ ከምዚ ሻሎ ብወረቐት ሒዝካ ከተንብቦ ከለኻ ከተንብቦ የብልካን ገለ ማሰ። የሰክፈካ እዩ። በቃ፣ ማሰ በቃ ባዕሉ ብባህሪኡ ስቕ ኢሉ እዩ ፋሉል እዩ በቃ። ከም ስቕ ኢሉ ባዕልኻ ኢኻ ካብ ርእስኻ እንዳፈንጨልካ ትኸዶ እምበር ኣይቅይደካን እዩ። ደሓን ሎሚ ፈቒድናልካ ኣለና። ሕጂ ሓደ ሓደ ግዜ ከምኡ የሰክፈኒ እምበር፣ ሕጽር ሕጽር ዝበለ ትበሃል ኢኻ ወይ ገለ ግን፣ ነቲ ሽዑ ግዜ ግን ኣነ ባህ ስለ ትብለኒ ንዓ ኣልዒለያ እምበር ኣብ ገለ ሓጸርቲ እኮ ትብል ኢኻ ንስኻ ከይሓዝካ ወረቐት። ኣሎ። ንዓይ ግን ባህ እያ ትብለኒ ንሳ። እወ፣ ኣሎ። እወ፣ ኣነ ኣጋጣሚ ምናልባት ኢለ ሒዘያ መጽየ እንድየ። ከም ስራሕ ጽብቕቲ እያ። እቶም ማራቶን ናይ ኣትሌቲክስ ፈደረሽን፣ ብገለገለ ስለ ዝፈልጡና፣ በዓል ሆቺ ከኣ ምሳይ ኣብቲ ናይ ምክልኻል ስፖርት ስለ ንነጥፍ፣ ምስኦም ተራኺቡ፣ ጆን ሜራ ደሓን ንኹን ምስ በሉ፣ እሞ ገለ ነገር ዘይነቕርብ፣ ንብሽክለታ ኣቕሪብናሉ ኢና፣ እዚ ናይ ባህር ዳር ነበረ፣ እወ። ነዚ ናይ ኣስመራ መዛዘሚ ናይ ስታዲየማት ገይርናሉ ኢና፣ ነዚ እወ። ናይ ቻምፒየን ሊግ ገይርናሉ ኢና። እወ። ሕጂ ንዕኡ ከኣ እቲ ማራቶን ተሪፍኒ ስለ ዝነበረ፣ ገይረሉ ነይረ እየ፣ ጽቡቕ። ኣይትጸልኦን ኢኻ ማለት እዩ። ኖ፣ ኣይጸልኦን። ኣነ ባህ እንድያ ትብለኒ። ሕራይ፣ ኦኬ። ተስፋ ገብር ከኣ ተኸታተልትና ጽቡቕ። ክፈትውዋ። ተኸታተልቲ ከም ዝፈትውዋ ከኣ ርግጸኛ እየ። ኣነ ብጣዕሚ እያ ባህ ትብለኒ። ተኸታተልቲ ከኣ ነቲ ናይ ማሰ ናይ ኣቦታትና ኣወንዚፎም በዚ ናተይ መንገዲ ክፈትውዎ ደስ ይብለኒ። ጽናሕ በል፣ እዛ ናይ ሓንጣል ከምዚኣ ትሕሸኒ። ጽቡቕ። ከመዓልኪ ኣስመራ፣ ከመዓልኪ ኣዝመራ፣ ገዛ ሰላም ክብለኪ ገዛ ሮራ፣ ገዛ ጥዕና ክብለኪ ጸሓይ ጮራ። ሽግለታ ነይራትኪ ክልተ እግራ፣ ናይ ዓስከር ጣልያን ሓደራ፣ ቱር ዲ ፍራንስ በጺሓ ተናጢራ፣ ኩዕሶ እግሪ ነይራትኪ ቺቾሮ ዝሰፈራ፣ ኣብኡ መዓላ፣ ኣብኡ ምሕዳራ፣ ጉያ ነይርኪ ኒሕ መደበራ። መጸትኪ ዝገበረት ጌራ፣ እዛ ቤይጂን እንታይ ደርሆ ሓሪዳ ድያ መቲራ፣ ሰፈር ዑፍ ዝመስል ሜዳ ፈጢራ፣ ማራቶን ዝበለቶ ዋንጫ ዘየዕትራ። እዛ እንግሊዝከ እንታይ ደርሆ ሓሪዳ ድያ መቲራ፣ ማራቶን ሎንደን ዝሰመየቶ ኣፍ ልባ ገቲራ፣ እንኮ ሻዕ ከይተዓወተት ናይ ዕዉታት መዲራ። ቦስቶን እኳ ትሓይሽ ብመብራህቶም ክፍለ ጌራ፣ እንከየጥበወት ሓቒፋ ጥራይ ኣሰራሲራ። ዘይከም ኒውዮርክ ሽልማት ደርዲራ፣ ሞምባሳ እንከላ ጸሓይ ብራቕ ዝሰፈራ፣ ምስ ኣናብር መሮር ምውድድራ፣ ጊሓት ጊሓት ዋንጫ ምስ ሓድራራ፣ ሸገር እንከላ ከይሰነፈት እግሪ እግራ፣ እዛ ኣስመራኸ ከመይ ዘይትዕጠቕ ሽራራ፣ ከበሮ እናተደሰቐ ናይ ማራቶን ዳንኬራ፣ ንቢኤም እኳ ዝሰዓረት ኦራል ዝጸራ፣ ንመርከብ እኳ ዝሰዓረት ብታንኳ ጌራ፣ ንናቕፋ እኳ ዘጽንዐት ብኣቡ ዓሸራ፣ ንጂሮ ዲ ኢጣልያ እኳ ዝሓኾረት ብዳንኤል ጌራ፣ ይትረፍ ግርማይ ልኢኻ ናይ መረብ ሕንጣይ፣ ኒሕ ዝድራሩ ከም ዋርሳይ ከም ተጋዳላይ፣ ይትረፍ ያሬድ ኣስመሮም ልኢኻ ጎያያይ ረሃጻይ፣ ሓዊ ማንኤል መሰል በርቂ ሰማይ፣ ነብያት እንከላ ኣብነት ኤርትራይ፣ ከም ኣምና መለኪን ናይ ገድሊ ጸሓይ፣ ጥይት እግሪ መኸል ባሩድ ሕዳይ፣ ዘይውዳእ ኒሓ ከም ናይ ንግሆ ማይ። ንዓይ ዝገርመኒ ዘሕስበኒ ጥራይ፣ እዚ ኩሉ ታሪኽ፣ እዚ ኩሉ ዛንታይ፣ ክልተ ደቂ ኣንስትዮ ኢልካ ንማራቶን ጥራይ፣ ክልተ ጥራሕ እየን ሽዑ ተወዳዲረን ኣብታ ኣጋጣሚ። ኣብታ ኣጋጣሚ። ንኣይ ዝገርመኒ ዘሕስበኒ ጥራይ እዚ ኩሉ ታሪኽ፣ እዚ ኩሉ ዛንታይ፣ ክልተ ደቂ ኣንስትዮ ኢልካ ንማራቶን ጥራይ። ኣበይ ኣተወ ቁምጣ ስረ ክላሽን ሓዋይ፣ ናዝሬት ወልዱ ደኣላ ዓረጋሽ ባርካይ፣ ገና ዘይረብረበት ከም ሰራሓይ ዓያያይ። እዛ ኣዝመራወ ብራቕ ጸሓይ ይትረፍ በየነ በራኺ ልኢኻ ከም ጎያያይ፣ ትስፉው መጻኢኡ ናይ ጽባሕ ጸሓይ፣ ፈንቅል ጉራዲኡ ሓራዳይ ጎማዳይ፣ ሓዊ ክብሮም ሚሳኤል ሰማይ። መሓዛ ጎቦ እንከሎ ፔትሮ ዝቐዳማይ፣ ይትረፍ ዘርኢ ዘሪእኻ ናይ ኣቴንስ ሳልሳይ፣ ናይ ሞምባሳ ኣንበሳ ዘርኢ ሰናይ። 2:06:51 ናይ ናይክ ጥራይ እንተዝቑጸር ነይሩ ብያፍ ቆጻራይ፣ ናይ ኣስመራ ድዩ እንዶ ምበለ ሓታታይ፣ ካፒቺኖኣ ዘይጠዓመ ብማዕዶ ጥራይ። ከመዓልኪ ኣስመራ ዕምበባ፣ ማራቶን መጸትኪ ስምኪ ክቢባ፣ ቸርኪቶ መጽእትኪ ሽግለታ ኣኻኺባ፣ ኣትሌቲክስ ዞባ ማእከል እንከላ እጅግኣ ሰብሲባ፣ ምስ ብዙሕ ምኽራ ምስ ብዙሕ ኣኼባ፣ ንጎሆ ንጎሆ ሕቖ ኣትሌት ጠጠብጢባ። ደቡብ እንከላ እዛ ቀረባ፣ እምባሰይራን ዓዲ በጊዖን ዓቢ እምባ፣ እንታይ ዋጋ ኣለዎ ጉያ ጥይት እኳ ዝቐለባ። ኣዒንቲ ጸላኢ ዝመንሸራ ብዳርባ፣ ይትረፍ ደንደን እንከላ እጅግኣ ሰብሲባ፣ ምስ ታሪኻ ምስ ጸብጻባ፣ ይትረፍ ቅጥራን ጫፍ ኣባሕኒ እንድያ ደይባ። ከም ግንባር ሓልሓል ጽኑዕ ዝመዝገባ፣ ይትረፍ ሰቲት ልኢኻ እዛ በዓልቲ ሩባ፣ መሓዛ ሓርማዝ ናይ ማይ ሽግሊ ዕምባባ። ሎሚ ሎሚ ደኣ እምበር ስጉሚ ጽቢባ፣ ልኢኻ ነይራ ኣእጋር ከይረብረባ፣ ዘይከም ዓንሰባ ማራቶን ዘይቀረባ፣ ከም ሜስን ሮናልዶን ኩዕሾ ዝቐለባ፣ እዚ ኩሉ ማንጉስ ሩባሩባ፣ እዚ ኩሉ ዘይትቡን ደንደስ ሩባ። ዞባ ዓንሰባ ዝያዳ ኣብ ኩዕሶ እግሪ እዮም። እወ፣ ኣብ ኣትሌቲክስ ኣይተወዳደሩን። ደሓር እዮም፣ ሕጂ እዮም ዝመፁ ዘለዉ። ዝገደደ ከኣ ኣሎ፣ ደቡብን ሰሜንን ቀይሕ ባሕሪ፣ እዚኦም ከኣ ኣይተወዳደሩ ነይሮም። ዝገደደ ከኣ ኣሎ፣ ደቡብን ሰሜንን ቀይሕ ባሕሪ፣ ምስ ኣንጉዑ ከሎ ምስ ዓሳ ባሕሪ፣ ምስ ሽሪምፑ ከሎ ምስ ገንበሪ፣ እግሪ ማራቶን ዘየሎ ተናጣሪ፣ እግሪ ቸርኪቶ ዘየለ ተፈንጣሪ፣ እዚ ኩሉ ዘይቲ ዓሳ፣ ዘይቲ ዓሳ ነባሪ። ከመዓልኪ ኣስመራ፣ ማራቶን ኣስመራ፣ መጸትኪ ግንቦት ዕለታ ቆጺራ፣ መዓድዮም በሊ ተራ ብተራ፣ ዝባን ቤጂንግ ክወጹ ሰማይ ባሕራ፣ ዝባን ሎንዶን ክወጹ ዝባንታ ባንዴራ፣ ዝባን ኒውዮርክ ክወጹ ሽላ ምድራ፣ ዝባን በርሊን ክወጹ ከም ኣሞራ። እዛ ነብሰ ገርግሽ ኒሕ እንዲ ድራራ፣ ገጥ ኣቢልካ ኣእምሮ መዓንጣ ተቖጺራ፣ ብጉያ እንድያ ስጋለት ተሰጊራ፣ ትረፍ ኦሎምፒክ ኣኽሊል ኣውሊዕ ጸጉራ፣ ኣስመራ ግዳ እዛ ናይ ሓድነት ፍቕራ፣ ብዙሕ ዝመዓድኣ፣ ብዙሕ ዝፈቕራ። በቲ መዓዲትያ፣ በቲ ንኣዲትያ፣ ኩሉ ነቲ ባህሪ ናይ ማሰስ ኣምጺኣቶ፣ ኣእትያቶ ኣላ ኣብዚ። እዎ፣ ከምኡ እዩ እቲ ሓሳብ። ሓደ፣ እቲ ዋላ ሰሜንን ቀይሕ ባሕርን ናይ ደቡብን ሲ፣ ሕሰቦ፣ ብዙሕ መንእሰይ ኣሎ፣ ብዙሕ ጸጋታት ኣሎ፣ ከም ዝበልናዮ ብዙሕ ዘይቲ ዓሳ ኣሎ። ሽዑ ግን ኣይተወዳደራ። ዓንሰባ ከዓ ሕጂ ኣብ ኣለዎም ክልተ ሰለስተ ንፉዓት ገለ ኣለዎም። ሕጂ እዮም እንታይ ይበሃል እቲ ጉያ ኣብቲ ተን ካልኦት ሕጂ ክሳተፋ ናብኡ ክመፃ ናብቲ ጸጋ ናይቲ ሃገር ኢኻ ትደሊ። ሕጂ እቲ ማሰ ከዓ ከምዚ ብባህሪኡ ንኣዳይ ጥራሕ ክትገብሮ ከለኻ እንታይ ይበሃል ኣይኮነን። ወይ ነቓፋይ ጥራሕ ክትገብሮ ከለኻ ኩሉ እንዳመዓደ ከምኡ እዩ ከዓ እቲ ናይ ወለድና። ጽቡቕ። ምናልባት ማሰ ምስ በለልካስ ዓሽ ትብል ኢኻ መስለኒ። ሓቂ ተሪፉ እንዲ እሞ ኣብ ግዜኹም ተሪፉ እምበር፣ ስማዕ እስከ ብዕራይ እኮ እዮም ሽልምዎ ነይሮም። ምሽ ዶ? እወ፣ ኣበይ፣ ተወሎ መዓሾ ሲ ናብ ቋሓይን ከይዶም መርዓ ተዓዲሞም። ሕጂ ኣብቲ ቋሓይን ምስሌነ ናይቲ ከባቢ ዝነበሩ ኣበይ ካሕሳይ ተፈሪ ዝበሃሉ ብሓንቲ ወንጭፍስ ክልተ ጸላኢ ሸፋቱ ቀቲሎም። ሕጂ ብኸምኡ ደርብ ዝበሃል መዝመሪ ኣለዎም። ከዝምሩ ከለዉ ደርብ ደርብ ገለመለ እዮም ዝብሉ። ሕጂ ናብኦም ተዓዲሞም ከይዶም። ሕጂ ተወለ መዓሾ ከዓ ንመጀመርያ ግዜ እዮም ናብቲ ከባቢ ዝኸዱ ዘለዉ። ሕጂ ደሓር ኣብቲ ማሰ ምስ ኮነ እንታይ ኢሎም? ደርብ ጎይታይ በዓል ኣዶ ጎልቦ፣ ኣንታ ወዲ ተፈሪ ወርቂ ዘቦ፣ ለጋዕ ዝደለየ ለጋዕ ትህቦ፣ ሰጋር ዝደለየ ሰጋር ትህቦ፣ ቅርሺ ዝደለየ ቅርሺ ትህቦ፣ ጎይታ ዓጓ ጸባ፣ ጎይታ ጅቦ፣ ንሱ ኣንበሳ ጥይት ዋሊቦ፣ መዓንጥኡ ዝናር ዝኸበቦ፣ ንዝረሓቐ ብጥይት ተቕርቦ፣ ንዝቐረበ ብስርዓት ተልዝቦ፣ ኣሰርካ ዝፍለጥ ብደም ህቦ፣ ሓላዊ ወሰን መጋረጃ ዲያቦ፣ ሎሚ ተራኺብና ዝሃበት ክትህቦ ኢሎሞ። ሎሚ ተራኺብና ሎሚ ተራኺብና ዝሃበት ክትህቦ ኢሎም። ምክንያቱ ይሽለሙ ገለ እዮም ነይሮም። ሽዑ እቶም ደርብ ብዕራይ ሂቦሞ። ሸሊሞሞም ብዕራይ። ብዕራይ፣ እወ። ደሓር ነቲ ብዕራይ ኮብኪቦም ንዓጮማይ ናብ ዓዶም ምስ መፁ፣ ኣኻ ትዕቢት ትሕዘካ፣ ምክንያቱ ተሸሊምካ መፂኻ ገለመለ ብዕራይ። እወ። ንሽዑ እሶም ቤተ ወለ መዓሾ ከዓ ነቲ ብዕራይ ሳላ ኣፈይ ኣውፅኦምሉ ሽሙ። ሳላ ኣፈይ። ብኣፍ ስለ ዝመፀ። እወ። ብጥበብ ናቶም ገለ መለ ስለ ዝመፀ። እወ። ሕጂ ሲ ኣብ ግዜኹም ተሪፉ፣ ግዜና ተሪፉ እምበር። ደሓን ጆን ሜራ ሓወይ። ሕጂ ልክዕ ከም ናቶም ብዕራይ ኣይብለካን። ኣይሽልመካን። ኣይሽልመካን። ሕጂ ግን ደሓን ነዊሕ ኢና ኣዕሊልና ዘለና። ንሎማዓንቲ ብዚ ክኣኽለና እዩ። ጽባሕ ኢና ክንራኸብ። ሕጂ ግን እንታይ ይገብረልካ ይመስለካ? ስጋ ብዕራይ ድየ የብላዕካ ኣነኽ? ወሲዳ ኣነ የምስሓካ ፋዱስ ኮይኑ እዩ። ኣንተ እንታይ ፍልልይ ኣለዎ ድዩ? ኩሉ ሓደ እዩ ዶ? ኩሉ ሓደ እዩ። ስለዚ እሞ ንኸይድ ንመሳሕ። ተኸታተልትና ከዓ ገሊኦም ኣብ ድራር ክህልዉ እዮም፣ ገሊኦም ኣብ ቁርሲ ክህልዉ እዮም፣ ገሊኦም ምሳሕ ክህልዉ እዮም። እቲ ሰዓታት ናይ ዓለምና ኩሉ በበይኑ ሰዓታት ስለ ዘለና፣ ስለዚ ተኸታተልቲ ባህግና ቲቪ፣ ንሕጂ ምስ ጆን ሜራ ናይዛ ማሰ ክብለልና ዝጸንሐ ምሳሕ ጋቢዘዮ ስለ ዘለኹ ክንፈላለ ኢና። ጽባሕ ምስ ጆን ሜራ ክንራኸብ ኢና። ዕላልና ገና ቀጻሊ እዩ። ስለ ምክትታልኩም፣ ስለ ትህቡና ዘለኹም ርእይቶ ብልቢ ኢና ነመስግን። ጽባሕ ኣራኽበና። ዝኸበርኩም ተኸታተልቲ መደብና፣ ምስ ቶፖ ክገብሮ ዝጸናሕኩ ቃለ መጠይቕ ኣብዚ ወዲኤ ኣለኹ። ምሳሕ ከኣ ኣነ ክጋብዞ እየ። ኣብ ቀጻሊ ንራኸብ። የቐንየለይ። ደሓን ክንገባበዝ ኢና ክልቴና፣ ኣጆኹም። እቲ ወልፊ ከይተርፍ ኢለ፣ ወልፊ ከይተርፍ፣ ናይ ኣቦ ከይተርፍ። ናይ ኣቦ ከይተርፍ። ሕራይ በሉ፣ ብሩኽ መዓልቲ። የቐንየልና። ሕራይ ዝኸበርኩም ተኸታተልቲ ባህግና ቲቪ፣ ልክዕ ከም ቆጸራና ተመሊስናኩም ኣለና። ንጆን ሜራ ኣምሲሐዮ ኣይብለኩምን እየ፣ እሱ እውን ኣምሲሐዮ እየ ከም ዘይብል ርግጸኛ እየ፣ ግን ተመሳሲሕና ኣለና። ብዝኾነ ክልቴና ተመሳሲሕና ኣለና። ናይ ነገር ስኽፍታ ከይተርፍ ክልቴና ኢና ኢደ ኢድካ ኢልና ተመሳሲሕና። ብዝኾነ እሞ ናብ ዕላልና ክንመልሰኩም፣ ኣብ መሳጢ ዕላል ኢና ገዲፍናኩም። ጆን ሜራ፣ ከመይ ሎሚ ከ መን እዩ ከምስሕ ምስ ወዳእና? ምስ ወዳእና ደሓን ቢምቦም ንገብር ከምዚ ናይ ቆልዑ። ከምኡ ሓይሽ? ከምታ ናይ ትማሊ የላን፣ ኣነባ ኣነባ የላን። ኖ፣ ኖ፣ ትማሊ ናይ ወራዙት እንዲ ነይሩ፣ ናይ ዓበይቲ። ከምቲ ናይ ወለድና ከዓ ነዕልል ስለ ዝነበርና፣ ከምኡ ኢና ከድና። ባ ኣነባ ኣነባ። እወ። መወዳእትኡ ከዓ መቸም ስለ ንረዳዳእ ሓጊዝና እዩ። ሓጊዝና። እወ። ሕጂ ግን ከምኡ ዝበሃል የለን። ሕጂ ናይ መወዳእታ እንድዩ። ናይ መወዳእታ። መወዳእታ ደኣ ዝፍሉጥ እንድዩ። ሕራይ፣ ጽቡቕ። ቦታ እውን ቀይረ ኣለኹ። ክጥዕሞ ደልየ፣ ናይ ተሓታታይ ቦታ ከዓ ክጥዕሞ፣ ኣብ ቦታ ተሓታታይ ሓታታይ ክኸውን። እስከ ጆን ሜራ፣ ምናልባት ትኽ ኢልና ናብ ዕላላት ኢና ኣቲና፣ ናብ ስርሓትካ ኢና ኣቲና። ገለ ገለ ኣድነቕትኻ ወይ ደገፍትኻ ከዓኒ፣ እስከ ንጆን ሜራ ኣተዓባብይኡ ሕተተለይ ዝበሉኒ ኣለዉ። ኣተዓባብያኻ ከመይ እዩ ጆን ሜራ? ኣነ እውን ብወገነይ ክሓተካ ይብል እየ። እዚ ኩሉ ብሓንሳእ ነዊሕ ዓመታት ከለና ኣተዓባብያኻ ኣይፈልጦን እየ። ምናልባት ኣብ ገለ እዋን ጽሑፋትካ ክሪኦ ከለኹ ደቀምሓረ ኮይንካ ትሰደልና፣ ኣብኡ ኮይንካ ትጽሕፎ ጽሑፋት ነይርካ። ኣብ ገለ እዋን በዚ ጾሮና ኮይንካ ትሰዶ ናይ ማሰታት ገለ ጽሑፋት ነይርካ። በዛ ዓዲ ኮላ ኮንካ እውን ሓደ ቅነ ከዓ ኣብኡ ኮይንካ ከዓ ትሰድድ ነይርካ። እምባ። ኣተከሌዛን ኮይነ ከዓ ሰድድ ነይረ። ኣተከሌዛን ከዓ ልክዕ እወ። ስለዚ ኣብ ኩሉ ዲኻ ዓቢኻ ወይ ኣብ ኩሉ ዲ ቤተሰብ ዘለካ? እስከ ኣተዓባብያኻ ምርኩስ ጌርካ ነዚ መልሰለይ። እዚ ኩሉ ቦታታት ከመይ ኢኻ በጺሕካዮ? ኣነ ኣብ ተወሊደ ዝዓበኹሉ ዓዲ ዃላ እዩ። እቲ ምቁር ናይ ንእስነት ናይ ቁልዕነት ግዜ ዘሕለፍኩሉ ዝፈትዎ እዩ። ኣምቦራ ዝበሃል ማይ ጫዕጫዕታ እንዳኸድና እንዳተሓፀብና፣ ኩሉ በቃ ሰላቡቲ፣ ቡቻ፣ ኩሉ እቲ ናይ ቁልዕነት ነገር ዘስተማቐርኩሉ እዩ። ኣብ ምስ ዓበኻ ምስ ጸሓፋይ ምስ ኮንኩ በቲ ናይ ሰራዊት ምንቅስቃስ ከኣ ዳርጋ ኤርትራ ሙሉእ እንዲ ዓድና። ኤርትራ ምባል ኤርትራ እዩ ዓድና፣ ኤርትራ ኢልካ ክትጽውዖ ይሓይሽ። ምክንያቱ እንታይ እዩ፣ ኣብ ቃሩራ ክንደይ ዓመትን ገለን ጌርካ ገይረ፣ በዚ እግሪ መኸላት፣ በዚ ገለ መለታት ዝጋብ ጋሽ ባርካ፣ ላዕላይ ጋሽ ባርካ፣ እዚ ኣተና የለን ንብሎ። ምስቲ መንነትካ ተሓሒዝካ ሲ ዓዲ እውን ክትፈሊ ከቢድ እዩ። ኤርትራዊ እየ ምባል ይጽብቕ። ግን ዝበዝሑ ናይ ጽሑፋት ስርሐይ ደቀምሓረ እየ ነይረ። ኣሃዱ ናብኡ ስለ ዝነበረ ከም ሓደ መለለይ ክወስድ፣ እንዳ 17 ከዓ ኩሉ ቤት ፅሕፈቱ ዓዲ ጎልጎል፣ ኣምሁር ኩሉ እዩ ነይሩ እቲ ቦታና። ሕጂ ኩሎም ፅሑፋተይ ካብ መጀመርያ 99 ብሕቲ ጋዜጣ ከለዋ ምስ ኣድማስ ዝፅሕፈሉ ነበርኩስ ሓሬ ነገደለ፣ ኮርባርያ፣ ደቀምሓረ እዩ። ሕጂ እቲ ማእኸል ግን ደቀምሓረ እዩ። ኣብ ደቀምሓረ ነዊሕ ዓመታት ተቐሚጠ በቲ ናይ ሰራዊት። ብዘይ ብኡ ጾሮና ኣሃዱና ኣብኡ ነይሩ። ኣብኡ እውን ዝበዝሐ ግዜታት ገለ ስለ ዝነበርና ካብ ምስቲ ማሰ ትብሎ ገለ ከዓ ጾሮና እውን ከምኡ እዩ ዝመስሎ። ገሊኡ ሰብ ኣብኡ እዩ ዓዱ ይብለኒ እዩ፣ ኣብኡ ይመስሎ እዩ። ደቀምሓረ፣ ወዲ ደቀምሓረ እንድዩ ከዓ ዝብሉ ኣለዉ። ሕጂ ሓደ ሓደ ግዜ ትሕበን ኢኻ። ክንዲ ምንታይ ኢኻ ኣብ ሓደ ዓዲ ተቐሚጥካ፣ ክንዲ ምንታይ ምስቲ ሕብረተሰብ ተላሊኻ፣ ክንዲ ምንታይ ናቱ ጌርካ ገለ። ኣተክሌዛን ኮይነ ከዓ ፅሒፈ። እዋ። ኣተክሌዛን ከዓ መበቆል እንዳቦና እዩ። ሕጂ ኣብኡ ከዓ ምስ ሓዳረይ 5 ዓመት ተቐሚጠ እየ። ኣብ ኣተክሌዛን? ኣብ ኣተክሌዛን ምስ ሓዳረይ ተቐሚጠ እየ። ሕጂ እውን ከምዚ እቲ ህይወተይ መላለሶ ኢና ወለና ገዛ ገለ። ሕጂ ምስታ ዝፈትዋ ካልኣይቲ ኣደይ ከዓ ማይ ተመናይ፣ ኣብኡ ከዓ በቃ እቲ ዝበዝሐ ናይ ክረምቲ ዕረፍተይ ዝበዝሐ ድሕሪ ሳዋ ወዲእና መፅየ ኣብዚ ስራሕ ጀሚረ ምስ ዊና ኮንስትራክሽን ነዊሕ ዓመት ሰሪሐ። ብድሕሪኡ ካብዚ በዚ እየ ከይደ ናብ ክተት። እቲ ኩሉ ምስ በቃ እምሮ ጌርና ምስ ኣበልና ከዓ ማይ ተመናይ እየ። ተረዲእካ ኣለኻ? ልክዕ። ሕጂ ምስ ኩሉ ዝረኣየኻሲ ዘዋሪት ዋንጫ እየ። ናብ ኩሉ በፂሕካ ኢኻ። ኣብ ኩሉ እዩ በቃ፣ ኣብ ኩሉ በቃ፣ ኣብ ኩሉ በቃ። ኣብዚ መብዛሕትኡ ዋላ ዝንፅሕፎ ነበርና ኣብ ጋዜጣታት፣ ኣብ ቴሌቪዥን፣ ኣብ መን ኢኻ ትብሎ፣ ኣብ ረድዮ፣ ከምኡታት እዩ ብዙሕ ጽልዋ። ስለዚ እቲ ሕጂ ጠቕሊልካ ህይወትካ ምስ ኣርት እቲ ዝሓሸ ስለ ዝኾነ ከምኡ እዩ እቲ ህይወት። ናብዚ ክትቀርብ ኣለካ ዝያዳ ክትሰርሕ ተኾንካ ኣስመራ። ኣርት እወን እዩ። ሕጂ ከምኡ እዩ። ግን እዚኦም ይመስሉ እቶም ሰብ ግን ገና ሕጂ ሓደ ሓደ ግዜ ባህ እዩ ዝብለኒ። ምክንያቱ ሲ ኣተክሌዛን ኣለኹ፣ ደቀምሓረ ኣለኹ፣ ጸሮና ኣለኹ፣ ዓዲ ኳላ ኣለኹ። በቃ ኤርትራዊ እየ። ኣብ ኩሉ በፂሕካ ኢኻ። በቃ። ጽቡቕ። ዓቢ ጸጋ እዩ፣ ቀሊል ጸጋ ኣይኮነን። ጆን ሜራ፣ እስከ ዘዋሪት ዋንጫ ምስ በልካስ ግዲ ናይ ስፖርት ጋዜጠኛ ኮይነስ ዋንጫ ምስ ስፖርት ጥራሕ መጺእኒ። ተረዲኻኒ? ኣነ ከዓ ካብቲ ዘይርስዖ ጽሑፋትካ፣ ዋላ ካብ ኩሉ ጽሑፋትካ ዝዝክሮ እንተነበርኩ፣ ኣብ ደብዳቤታት ሰንበት ነንብቦ ነርና ኢና። እስከ ቅድሚ ናብቲ ናይ ድምፂ ሓፋሽ ተራኻ ምእታወይ፣ ደይርስዖ ነይሩ፣ ምስ ዓሊ ዓንቂ ኮይንኩም ብዛዕባ ኩዕሶ ትመላለስዎ ነበርኩም፣ ብዛዕባ ስፖርት፣ ብዛዕባ እዚ ናይ በዓል ሪያል ማድሪድ፣ ናይ በዓል ማንቸስተር ትጽሕፍዎ ነበርኩም። እስከ እቲ ህይወት ትዘክሮ ከመይ ነይሩ? ብኸመይ እዩ ተበጊሱ? ከመይ መጺኡ? እቲ ናይ ድምፂ፣ ኣብቲ ድምፂ ሓፋሽ ዕሪና ተሳተፍቲ ስለ ዝነበርና፣ ዋላ ደሓር ከም ጸሓፍቲ ዕሪና ክንፍለጥ ገለመለ ዝገበረ ንሱ እዩ። ብዙሕ ዝኽሪ እዩ ዘለዎ እቲ ድምፂ ሓፋሽ። ጋዜጣ ደሓር ኢና እንዳነፋዕና ምስ ከድና ኣብቲ ጋዜጣ ምጽሓፍ ጀሚርና። ቀንዲ ግን ሕጂ ካብቶም ኣብኡ ዝነበርኩም ጋዜጠኛታት እቲ ምትብባዕ፣ እቲ ኣጆኹም ምባል፣ እቶም ኣብኡ ነበሩ ኩሎም እቶም ስታፋት ናይቲ ድምፂ ሓፋሽ፣ እቲ ዕድላት ከዓ እንዳበዝሐ እንዳሰፍሐ፣ ንሕና ከዓ ምሳኻትኩም እንዳቐረብና ምስ ከድና፣ ዋላ ንዓና እዩ ዝስምዓና ዋንነት ገለ። ሕጂ ኣብኡ ዝያዳ መደብ ክተቕርብ ከለኻ ዝያዳ ተሳታፋይ ጥራሕ ዘይኮንካስ ዝያዳ ትጽብቐልካ። እዋ። ከምኡ እዩ እቲ ኣተሓሳስባ። ሕጂ ዓንቂ ከዓ ንፉዕ እዩ፣ ኣብ ግጥሚ ንፉዕ እዩ፣ ንፉዕ እዩ። ምሳይ ከዓ ቀረባ ምትሓሓዝ ኣለዎ። ሕጂ ሓንቲ ግጥምታ ናይ ስፖርት ምስ ኣልዓለ፣ ንሰይተቦይ ሰይተቦኣ ትብል ምስ ኣልዓለ፣ መልስታት እዩ ውሒዙ። ማእለያ ዘይብሉ ካብ ኩሎም ኮሌጃት ገለ መለ መዓት እዩ ነይሩ። እንታይ እያ እታ ሓሳብ? ንሰይተቦይ ንሰይተቦይ ሰይተቦኣ ሞይታ። እዋ። እዚ ሲ ንዓና እዚ ኩዕሶ እዚ ገለ መለ ናይ ዓለም ንሪኦስ ወላ ሓንቲ ኣይኮነን በቃ። ወላ ሓንቲ ኣይኮነን በቃ። ግን ነብሲ ወከፍ ተሪኢኻዮ ሕጂ፣ ዋላ እቲ ሰብ ገለ ብለካ እዩ። እውይ፣ ከመይ ድየ ሃኒፀያ ዘለኹ ጋንታይ? ገለ ይብል። ኣይብፅሓካ፣ እዋ። ሊቨርፑል ንዓኻ ዋላ ሓንቲ ኣይኮነትን በቃ። ማልያ ከማን ኣይሰዱልካን። ስምዒት ጥራሕ እዩ፣ እዋ። ግን እቲ ስምዒት ስለ ዘሎ፣ ኣብዚ ንኣብነት ምስ ቀይሕ ባሕሪ ተሊኻሲ፣ ቀይሕ ባሕሪ እያ ጋንታይ ወይ ደንደን እንተኢልካ፣ ወዲ ገዛውትኻ እዩ። ኣብ ጎደና ክትረኽቦ ኢኻ። ብዙሕ ነገር ሓውኻ እዩ። እዋ። ኣብቲኦም ግን ኣይትረኽቦምን ኢኻ በቃ። ብዝኾነ ኣይትረኽቦምን ኢኻ። ሕጂ ምስ ከምኡ ሓደ ሓደ ግዜ ካብ ዓቐን ንላዕሊ ዝመፀሉ ስምዒታት ነይሩ እዩ። ኣነ ዝፈልጣ ነይራ ጎረቤትና፣ ሰለስቲኦም ደቆም፣ ሰለስቲኦም ደቃ ኣርሰናል እዮም ዝፈትዉ። እዋ። ሕጂ ኣርሰናል ዝፈትዉ ስለ ዝነበሩ፣ ልክዕ ኣርሰናል ፀወታ ክህልዋ ከሎ ቡን ትገብረሎም። ንሰለስቲኦም። ንሰለስቲኦም ሽዑ ቡን ትገብር። ብኡ ኣቢሉ ሲ ኣርሰናል ኮይና ከዓ እሳ። እታ ሰበይቲ። እታ ሰበይቲ። እዋ። ሕጂ ኣለልያቶም። ነቶም በዓል ሄነሪ ገለልያቶም። እዋ። ሕጂ ከምዚ ኢሉ ሄነሪ ተወዲቑ፣ "ሄነሪ ወደይ፣ ኣጆኻ፣ ኣጆኻ፣ ኣጆኻ" ገለ ትብል። እዋ። ሕጂ ሓደ ሓደ ግዜ ክትሓስቦ ከለኻ ሕጂ እንታይ እዩ ገለ ስፖርት ስለ ዝኾነ እዩ እምበር፣ ሕጂ ከምኡ እያ ትሓሳብ። ንሃና ዘይንገብር ገለ እያ ትብል። ስለምንታይ እዩ ሰብ ኢሉ ሓሸውየ? ገሊኡ ሰብ ይጽልል፣ ገሊኡ ስጋብ ብዜና ትሰምዖ ሞት ኣሎ፣ ጋንታኻ ተሳዒራ ገለ። እዋ። ከምኡ እያ ትሓሳብ። ሕጂ መልስታት ነይሩ፣ ብፍላይ ምስግና ዝበሃል ነይሩ፣ ካብ ማይ ነፍሒ ዝመለሰሉ፣ ዓንቂ ከዓ ዕፅፊ። ንዓንቂ ብግጥሚ ትትንክዮ ዕፅፊ እዩ ዝበካ። እዋ። ከምዚ ማለት ናይ ምግጣም እንታይ ይበሃል ኣለዎ፣ ጸጋ ኣለዎ፣ ንፉዕ እዩ፣ ዘካራ እዩ ገለ መለ። ሕጂ ኣነ ከዓ እስከ ኣነ ከዘይምለስ ኢለ ንዓንቂ ፈልጦ እየ፣ ክፀሓፍ ከሎ እቲ ግጥሚ ኩሉ እታ ትፈልጦ እየ፣ ብሓንቲ መደቀሲ ስለ ዝኾንና፣ ብሓንቲ ዚንጎ ከም ዝበልኩኻ። ግን እስኪ ዘይምልስ ኢለ መሊሰ፣ ንዓይ እውን ኣይነሓፈንን መሊስለይ። ሕጂ እቲ ዝነበረ ግን ነቲ ስፖርት ንህዝቢ ከም ስርዓት ንሰንበት ትፅበዮ ነይሩ በቃ። ነግሩኒ ዋላ ኣዕሩኽተይ። እው ዝገበሮ፣ እው ከምዚ ዝገበሮ፣ እው ዝመለሶ እዩ ዝብል። ዜርካ ዜርካ ትጠቓላሊ ንሱ ናቱ መልሲ እቲ ግጥሚ ምስቲ ተመክሮ ገለ ፅቡቕ ነይሩ። እቲ ነበረ ምምልላስ፣ እቲ ኣሳታፊ ዝነበረ ንሙሉእ ህዝቢ ኤርትራ ካብ ሰራዊት ገለ መለ መንእሰያት እዮም። ሰንበት ከዓ ሽዑ ድምፂ ሓፋሽ ከምዚ ሕጂ ዘሎ ናይ ቴሌቪዥን ኣብ ገዛ ገዛ ኣይኮነን። ድምፂ ሓፋሽ ማለት ወይዘሮ ትዕበ ክትርኢ ወይ ገለ መለ ክትሰምዕ ዝነበረ ሲ ንፈልጦ ኢና። እዋ። ሕጂ ኣብኡ ዝነበረ ሃዋህው ዘይርሳዕ እዩ። ኣብ ድሕሪኡ ዝተቐጸለ ኣሎ፣ ግን ክንድኡ ኮይኑ ይስምዓኒ እዩ። ልዕሊ ኩሉ ከዓ በቲ ነቲ ሰብ ሲ ነቲ መንእሰይ በቲ ናቱ ምሻለ ዝደልዮ ስምዒት ነገር፣ እዋ። ገለ ስለ ዝረኸብካዮ ገለ እዩ። ኣነ ዝፀሓፍኳ ግጥሚ ብዛዕባ ማድሪድ ምስ ተዓወቱ ሲ ኣብ ዩቲዩብ ክንደይ መልሲ እዩ መፂኡ ኣብ ፌስቡክ። እዋ። እስኻ ንማድሪድ ስለ ትፈቱ ኢኻ እምበር ሓቀኛ ማድሪድ ንመን ምስ ሰዓረት እዩ? ንጁቬንቱስ ምስ ሰዓረት። ንጁቬንቱስ ኣብ ቻምፒዮንስ ሊግ፣ እዋ። ጽብቕቲ ኣላ እታ ግጥሚ። እዋ። ሕጂ ትሪኦ ኢኻ ነቲ ሰበት መንእሰይ ሲ በቃ እሱ እዩ ዕላሉ፣ ንሱ እዩ። ሕጂ እቲ ዘይርሳዕ ናይ ድምፂ ሓፋሽ መልስታት ተዘክሮ እዩ። ንሶም እዮም ነይሮም። እስከ ኣብ ድምፂ ሓፋሽ ተራኻ እንታይ ነይሩ? ንተኸታተልትና ንገሮም። ብሓንሳብ ስለ ዝነበርና ኣነ ፈልጦ እየ፣ ግን ኣብ ድምፂ ሓፋሽ ካብ መዓስ ኢኻ ጀሚርካ? እንታይ ዓይነት ጽሑፋት ኢኻ ትሰድድ ነይርካ? እስከ ብዛዕባኡ እስከ ዕለኒ። መጀመርያ እቲ ናይ መጽሓፍ ተመክሮ ካብ ሳዋ ካብ ኣገልግሎት ካብ ቃሩራ ምስ መጻና 95 ከምዚ ትሰድድ ምሽ ግን ኣይዝርጋሕ ኣይምሻይ ኣይቃላሕን ነይሩ። ድሓር ናብ ሰራዊት ምስ ከድና ግን ኣብ ሰራዊት ካብታ መጽሔት ናይ ክፍለ ሰራዊትና ነበረት ደንደን ትበሃል፣ ካብኣ ጀሚርና ንኣሽቱ ክንጽሕፍ ምስ ጀመርና ድሓር ኣብ ጋዜጣ ኣድማስ፣ ኣብ ኣድማስ ጽጌናይ ገለ መለ ኢለ ጸሓፍ ነይረ። ብድሕሪኡ እሳተን ምስ ደው ምስ በላ ናብ ድምፂ ሓፋሽ ከዓ እቲ ዕድል ሽዑ እንዳተፈለጥካ ንኣሽቱ ሽም ስለ ዝገበርካ ወይ ከዓ ኣብ ጋዜጣ ተሳታፋይ ዝኾንካ ክትሰዶ ከለኻስ ወይ ይርኢ ወይ ዝተብህልሉ ወይ ተንብቦ። እዋ። ሕጂ በዚ ምኽንያት እንዳተሳተፍና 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 ምስ ከድና እቲ ሰብ እንዳፈለጠካ ብፍላይ ከዓ ከም ዝበልካ ኣሃዶይ ነብሲ ወከፍ ፅሒፈያ ንጋንታይ ከየንበብኩ ሰዲደ ኣይፈልጥን። ቅድም ንዖም ቅድም ንዖም ተንብበሎም። እየ ዘንብበሎም። እዋ። ሕጂ ሻሎ ሞራል ብኻ እሩምኻ ሰለስተ ቢኤ ዲግሪ ምሳይ ነይሮም ኣብ መደቀሲ። እዋ። ዋላ እንግሊሽ ተርጒሞም ሲ እንካ እዚኣ ከዓ ከም ዝግበራ ኣመዓራርያ ኢሎም ይቡኻ። ሻሎ ከምዚ ምሽ ተፀሪበ ገለ እየ። እዋ። ሕጂ እዚታት እንዳተጎስጎስካ እንዳተፈለጥካ ደስ እንዳበሎም ኣሃዱኻ እንዳተሓበኑልካ ገለመለ ምስ ከድካ እንዳረሰንካ ኢኻ ትኸይድ። ሽዑ እባ ከምዚ ክገብር እኽእል እየ፣ እኽእል እየ ገለ እንዳበልካ እቲ ፅሑፍ ሽዑ ተጀሚሩ ዝያዳ። እዋ። ካብቲ ምስላታት ገለ ትፅሕፎ ነበርካ፣ ንእሽተይ ዓንቀፅ ትፅሕፍ፣ ድሓር ርእይቶ ትፅሕፍ፣ ድሓር እንዳዓበየ ትፅሕፍ። መሰልሰል ካልእ ዕድላት እዩ ዘይተረኽበ እምበር፣ ስጋብ 40 ክፋል ናይ ሬድዮ ድራማ ኣዛዚ ክፍለ ሰራዊትና ዝነበረ ገለ ኩሉ ክንሕግዘካ ኢና ኣጆኻ ኢሎም ስጋብ ኣብኡ ዝሰደድናያ ነይራ ናብ ሳንሱር በፂሓ። ብድሕሪኡ እንታይ ይበሃል ኣይኮነትን፣ ዕድል ኣይገበረትን። ሕጂ ከምኡ ነይሩ ማለት እዩ። ብዙሕ ናቱ ፅልዋ ከዓ ናይቲ ሽዑ ዝነበረ ፀሓፋይ ሙሉእ ክትከውን፣ ኣዘንታዋይ ክትከውን የዘንቱ ነይረ። ኣብ ሬድዮ ድምፂ ሓፋሽ ዕድል ተዋሂብንስ ሓፀርቲ ዛንታታት የንብብ ነይረ። እቲ ቶን ናይቲ ድምፂ ደሓን ግዲ ኮይኑ። ሕጂ ብኡ ከምኡ ፅቡቕ ዕድል ነይሩኒ። ሕጂ ንድምፂ ሓፋሽ ከምዚ በቃ ኣነ ሬድዮ እየ ዝፈቱ ካብ ቴሌቪዥን። ኢቭን ሕጂ ኩሉ መደባት ኣይሕልፎን እዩ። ናይ ሬድዮ ናይ ትከታተሎ? ሬድዮ ብጣዕሚ እየ ዝከታተሎ። በቃ ኩሉ እየ ዝከታተሎ። እቲ መደባት እውን እፈልጦ እንታይ እንታይ ከም ዘሎ ገለ። ሕጂ ኣብ ልብና ጥራይ ዘይኮነ ኣብቲ ሽዑ ግዜ ነበርና ግርማይ ኣስፍሃ ዓንቂ፣ መስዑድ ዑመር ካብ ሃይኮታ፣ ናይ ኣብ ዘገረንፊት፣ ቢንያም ፍስሃጽዮን፣ ኩላህናስ ናህና ነናህና ነይርና። ነናህና በቃ በቦታና ኣበይ ኮይና ንጽሕፍ? ጆን ሜራ ካብ ደቀምሓረ፣ ግርማይ ኣስፍሃ ዓንቂ ካብ ድርኮ፣ መስዑድ ዑመር ካብ ሃይኮታ፣ ናይ ኤብ ዘገረንፊት። ካብ ገረንፊት። ሕጂ መለለይ ነይሩ ናብቲ ሕብረተሰብ። ሓደ ካብቲ ደስ ዝብለንን ዝገርመንን ሓደ ዓርክና የማነ ሽሙ ሕጂ ስዊዝ ኣሎ። ጆን ሜራ እንታይ ማለት እዩ? ጆን ሜራ ደኣ ኣነ ብትኽክል እታ ሳጓ ሽማ ኣይፈለጥኳን ዘለኹ፣ ግን ሓንቲ ዘመድና መፅያሲ ብቋንቋ ግሪክ ከምዚ ፅቡቕ ምንዮት እዩ ገለመለ ኢላትኒ። ግን ሓደ ጀርመን ዝነበረ ምሳይ የውፅኢለይ፣ ዋላ እንድዕላ ኣዴኻ ትኸውን ብሳጉ ፀርፊ ኣይፈለጥኳን ኢለ። እሞ ናብ ሓደ ዓዲ ከይድናሲ እቲ መሓዳሪ ንወዱስ ጆን ሜራ ኣውፅኢሉ። እንታይ ጆን ሜራ? እንደ ጆን ሜራ ኢልዎሲ እንታይ ኾንካ ደኣ ጆን ሜራ ትብሎ ኣለኻ ተበሎሲ፣ ኣነ ኣብታ ረድዮ ድምፂ ሓፋሽ ኣብኣ ኣሎ ጆን ሜራ ዝበሃል ንፉዕ ቆልዓ ከምኡ ክኾነለ እየ ዝደሊ ኢልዎ። ሕጂስ እንታይ ማለት እዩ ትርጉማ? እዚ ቆልዓስ ፅባሕ ንግሆ ከይብድሎ። እወ፣ ሕማቕ ከይትኸውን። እወ፣ ከይትኸውን። ወ ሳጓ ሽም ሲ ወለድኻ ይበድሉኻ። እዋ ፅንሓ በልካ ሓተላ ኢለ። ንስኻ እውን ኣይፈልጣን ነርካ? ኣይፈልጣን ነይረ ሽዑ። ድሓር ግን ፈሊጠ እየ። ምስ ፈለጥኳ ነጊረ እየ። ጆን ናተይ ማለት፣ ሜራ ማለት ብቋንቋ ህንዲ ናተይ ማለት እዩ። ሕጂ እቲ ምሳይ ዝኸደ ወዲ እንዳ ፎቶ ሉቃስ እዩ፣ ዮሴፍ ተስፋይ ዝበሃል። ካብ ጀርመን መፂኡ ሳዋ ምስ ከደ፣ "ጆን ሜራ፣ how are you?" ገለ ይብለኒ ነይሩ። ህንዲ ገለ ሰምዕ፣ ገለ ከምታት። ሕጂ ሽዑ ጆን ናተይ ማለት እዩ። ጆን ናተይ ይብለኒ ነይሩ። ሽዑ ነጊረ እየ፣ ጆን ናተይ እያ ማለት እዩ። ሕጂ ብዛዕባ እቲ ቆልዓ ኣይፈልጥን እየ፣ ግን ከም ዝብለካ ስጋብ ክንድኡ ፅልዋ ነይሩ። ሕጂ ብዝኾነ ዓዲ ከይድካ ገለ መለ ቅናፍና ኣላ፣ ሰበይቲ ኣላ ምሳና፣ ቅናፍና ማሓዛና ገለ ኮይና ኣብቲ ኣሃዱ ከዓ ነይራ። ከም ስርዓት በቃ እያ ትፈልጠና በቃ። ኣሎ ዶ መስዑድ ዑመር ከ ትብለካ። ብኣካል ዘይትፈልጦ። ብኣካል ዘይንፈልጦ። ብድምፂ ሓፋሽ ብድምፂ ጥራሕ ሓፋሽ ጥራሕ ንፋለጥ። ኣሎ ዶ ናኤብ ከ ትብል። ሕጂ ስጋብ ክንድኡ እዩ ነይሩ። ዝኾነ ሰብ ረድዮ ብፍላይ እዚ ምክልኻል ብኸምኡ እዩ ዝፈልጠና። በቃ ካበይ ናበይ ንሰድድ በቃ። ኣነ ደቀምሓረ፣ ካብ ደቀምሓረ ከም ዝሰዶ ይፍለጥ። ጽቡቕ። እስከ ባዕልኻ ደኣ ቁሩብ ትንክፍ ኣቢልካለይ እምበር ክሓተካ እናበልኩ እየ። እዛ ኣመጻጽኣ ናይ ጆን ሜራ ሳብ ክንደይ ጽልዋ ዘሎ ሂቡ ኣብ ነታ ዮሃንስ ኣጥፊኣታ ዶ?